ኪዳነ ምህረት፣ ሎሚ ንግሆ እንታይ ገይረኪ ክፉእ ተርእይኒ? ዋይ፣ ዋይ፣ ዋይ። ኣንቲ ደይ ረሃብ ደሓን ዲኺ? እንታይ ኣበይ ክትዛረቢ? ዘዛርብ ረኺበ ጓለይ፣ ዘዛርብ ረኺበ። ሎሚ ንግሆ ጉድ ርእየ፣ ጉድ ርእየ፣ ጉድ ርእየ፣ ጉድ ርእየ። حاصل شنو يا ኣደይ ደሃብ? أولا ምስ ረቢ ትበኣሲ። እንታይ ኣጋጢሙ? ሕጽር ኣቢልኪ ንገርና። ወላሂ ሻቒልክና እኮ ኣደይ ደሃብ። ኣደይ ደሃብ ንስራሕ ክመጻ ከለዋ ኩሉ ግዜ እንተደንጉየን ነደይ ምሕረት እየን ዘላግባለን። ኣደይ ምሕረት ኣብቲ ገዛውትና ዘሎ እንተተላእከን ነዚ ሕምባሻ ግማዕ ኣቢለን እንካ እስኻ ኸዓ ብልዕ ብልዕ ተብሎ። ኣደይ ምሕረት ኣብቲ ገዛውትና ዘለዋ ሓላላት እየን፣ ሓላላት። ኣንታ ንስኻ መዓስ ኢኻ ቀልቢ ትገብር? ተጎኒፍካ ኢኻ መስለኒ። ኮይኑ እኳ ዘረባኻስ ብዛዕባ ቅጫን ሃንዛን ጥራይ እዩ። ኣቲ ደይ ደሃብ፣ ንተተ ጋብር ደርዓን ተወሲድኪ ክልተ ሸውዓተ ተተሕጽብዮ እኮ ናትኪ ናይ ተተን ስራሕ ባዕልና ማዕበልና እያ። ዋይ ሚካል ከኣ ጓለይ፣ ክልተ ሸውዓተ ደኣ እሞ ንቡር እንድዩ። ንተተ እመንኒ ሸውዓተ ሸውዓተ እዩ ዘድልዮ። ኦ፣ ንተተ ደኣ ገዲፍካዮ እምበር ትመጽእ። ሽዑ ምስቶም ፈለስቲ ኣብ መግዶፍ እንዳበልዐ ነብር። ኣቲ እንታይ ገበሩኹም እቶም ፈለስቲ? ተተ ደኣ ጥምይ ምስ በለ ገዲፍዎም ነስመራ ኣብ ሳልስቲ ባው ኢሉ ክምለስ። ኣንቲ ደይ ደሃብ፣ ናይ ተተ ገዲፍኪ እንዶ እንታይ ኮንኪ፣ እንታይ ኣጋጢሙኪ ንገርና። ኣንቲ በታ ቁልቁለት ናይ እንዳ ሚካኤል ንቤት ትምህርቲ ቀይሕ ባሕሪ ተውርድ ኣዲኡ ትደፍኣሉ ቆልዓ ጓራቢቱ ዝኸይድ ዝነበረ በዓል ብሽክለታ ብሰንኪ ክቱር ናህሪ ምስታ በስቢዳለ ገጻ ትመጽእ ዝነበረት ማኪና ሃነው። እውይ! ወበሃሉልኪ። ሱብሓነላህ። በቃ ደድሕሪኦም ዝኸዱ ዝነበሩ ሰብ ብሽክለታ ኣብ ረርእሲ፣ ኣብ ረርእሲ፣ ኣብ ረርእሲ ስጥሕጥሕ ኢሎም ኣውያት ንኣውያት ኮይኑ ብኣውያት ምድሪ ጸልሚታ። እዋይ ሎማዓንቲ ካልእ ትረኣዮ ክፉእ ርኢ፣ ክፉእ። እውይ ኣትና ኣደይ ደሃብ እሞ እንታይ ሞይቶም? እንታይ እሞ ፈሊጠ ኢልክኒ? ነስቢዳል ክወስድዎም ደልዮም በጃኹም በዓል ማኪና እንተለኻ በጃኹም ርድኡና ርድኡና ብሉ ነይሮም። መን እዩ ጥዑይ መን እዩ ህሱይ መቸም ተሓዋዊሶም እንድዮም። ኣዲኡ ድፍእ ትበለሉ እቲ ድቪዛ ገይሩ ዝነበረ ቆልዓ እኳ ድሰርር ኣይመስልን እዩ ወይ ኣነ ወደይ። እውይ ምስኪነይቲ ወላዲት፣ ውላዳ ካብ ቤት ትምህርቲ መጺኡ ማማ ኢሉ ሕቑፍ ከብላ እንዳተጸበየትሲ ሬሳ ጸይሮም ከምጽኡላ። እዎ ጎይታይ ካብ ከምዚ ድሕነና። እውይ እዞም ሰብ ብሽክለታስ ኣኽፊኦም እዮም ዘለዉ። በቃ ነዚ ጽርግያ ግራት እንዳዓለቦኦም ገይሮሞ ሰለስተ ኣርባዕተ ይኾኑ ማዕረ ማዕረ ተር ኢሎም እንዳዕለሉ እዮም ዝኸዱልኩም። ካብኡ ዝኸፍኡ ከኣ እዞም ተወዳደርቲ ድዮም ኮርሳተረ በቃ ከም ጻጸ ትንኩልብልብልብ እንዳበሉ እዮም ዝኸዱ። ኣይትጋገዪ እባ፣ ጻጸ ዶ ትንኩልብብ እንዳበለ ይኸይድ እዩ? ትኽ ከም መንገዲ ጻጸ እኮ ዝበሃል፣ ከም ጻጸ ስነ ስርዓት ዘለዎስ መን ኣሎ? ኣየወ፣ ክንደይ ሃገር ከጸውዑ ዓቢ ተስፋ ዝነበሮም ኮርሳተረ ድዮም ብሰንኪ ሓደጋ ህይወቶም ስኢኖም ከሲርናዮም ዘለና? ሎሚ ንግሆኸ ንስራሕ እንዳመጻና ኣርባዕተ ሰብ ብሽክለታ እንድዮም ነዛ ጽርግያስ ምልእ እኮ እዮም ኣቢሎም። እዚ መራሒ ኣውቶቡስ ቢብ ቢብ ተበለ መን ይስምዓዮ? መራሒ ኣውቶቡስ ሕልፍ ኢሉ መኪንኡ ደው ኣቢሉ ምስኦም ክበኣስ። በቃ እቶም ሰብ ብሽክለታኸ ተመሊሶም ክጥሕዎ ንዑ። እዚ ሰብ ንዕኦም ክዓርቕ በቃ ስርሑ በኺሩ። ወላሂ ሓቅኽን ኣለኽን يا جماعة الخير። طبعا ጻጸ يا جماعة الخير ትኽ እናበለ ሓደ ዝረገጸ እንዳረገጸ ጥራሕ ኣይኮነን ዝኸይድ። ምርኤካ ምስ ሰማዕካ ከፈር ሽኑ እናበለ ነንሕድሕዱ እናተጠያየቐ እዩ ዝኸይድ። ያኒ ኣብ ቅድሚት እንታይ ኣሎ ዕንቅፋት እንታይ ኣሎ ዘዕንቅጽ እናበለ እዩ ዝኸይድ። ጻጸ يا جماعة الخير ወላ እታ ርእሱ ንእሽተይ ትኾን ደኣ እምበር ልዕሊ እቲ ገዚፍ ዝርእሱ ኣንበሳ እዩ ዝሓስብ። ስማዕ እንዶ ዑስማን፣ ርእስኻስ ንእሽተይ እንተኾይናስ ጎራሕ ኢኻ ትኸውን ማለት ድዩ? እዋይ ኣቲ ርእሲ ክንዲ ናይ ጻጸ ክትከውን ነይሩ። ኣየ ተተዝንጉረ ርእስኻን ከብድኻን ደኣ እሞ እንታይ ዕቅንስ ከለዎ? እስኻ ዋላ ብሓፈሻዊ ፍልጠት ካብ ወዲ ሰብ ምስ ጉማረ ዝመሳሰል መን ኣለዎ ተዝብሉኻ ተተ ምበልካዮም። ኣቲ ማክዳ፣ ኣነ ብእውነት እብለኪ ኣለኹ፣ ብእውነት። ሰምዒ ኣለኺ? ኣነ ካብ ሰቲ ገይረ ምስቶም ኣብቲ ሓሊበት ካብ ብሽክለታ ወዲቖም ተሰጢሖም ዘለዉ ምስኦም ክሰጥሐኪ። እስኪ። እዋይ እዋይ፣ ሓንጣል ከኣ ምስ ዝጠቕሙን ዘይጠቕሙን ዓጀው ክብል። ሄሎ። ሃሎ ሓንጣል፣ ኣበይ ኣለኻ? ኣበይ ኣለኻ? ደሓን ዲኻ? ሽጉርቲ ኮሚደረ ከምጽእ ከይድ ኣለኹ። ደሓር ድሕሪ ፍርቂ ሰዓት ደውለለይ። ሓንጣል፣ ሓንጣል፣ ድሕሪ 30 ደቂቕ እኮ ኢኻ ትብለኒ ዘለኻ። ኣብ ሓደ ደቂቕ ክንደይ ለውጥታት ከም ዝኽሰት ኣይትፈልጥን? እንታይ ድየ ዝብለካ ዘለኹ? ኮሚደረ ሽጉርቲ ከምጽእ እንድየ ዝብለካ ዘለኹ። ኣይ፣ መስፍን ከኣ ኩሉ ግዜ መላእ ሕልቡ። እንታይ ሓድሽ ነገር ኣሎ ድዩ? ሓንጣል፣ ዝብለካ ዘለኹ ጥራይ ስማዕ። ሎሚ ንዓለም በርባዕተ መኣዝና ክትጥምታ ተዘይክኢልካ ረጊጻትካ እያ ትሓልፍ። ሕጂ ይመጸካ ኣለኹ፣ ጥራይ ኣብቲ ኣፍ ደገ ስራሕካ ጽንሓኒ። ኣታ መስፍን፣ ካብ ታህዋኽ ዝርከብ የለን፣ ርግእ በል እስኪ። ኣደይሲ ቀስ ኢልካ እንተኸድካ ኢኻ ቀልጢፍካ ትበጽሕ ትብል ነይራ። ኦፋይ፣ ሕጂ ብተሌፎን ምስላታት ክንመሃር ኣይኮናን። ዝብለካ ዘለኹ ጥራይ ግበር፣ እመጸካ ኣለኹ። ኣቲ ስምዓኒ እንዶ፣ እዘን ለመም እንዳበላ ዝኸዳ ምሽ ኣለዋ፣ ኣይቱክቱክ ኣይ ብሽክለታ፣ እሰን ክጽልኣኒ ኮይነን ዘለዋ። ትማሊ ሓንቲ ጓል ከምአን ተሰቒላ እንዳኸደት ከላ፣ ኣብ መገዲ ጉድጓድ ጸኒሕዋ ንሓንቲ ዓባይ ሰበይቲ ሓነው ኣቢላ ኣውዲቓተን። ንሳኸ ብርእሳ ኣብዛ ማርሻቤዲ። እውይ! ኣቲ፣ እቲ ማርሻቤዲ ደሞ ፈጋዕ ኣቢልዋ ኣቲ። ወይ ኣነ ጓለይ። ኣንቲ፣ እቲ ኣብ ርእስኻ ዝግበር መከላኸሊ ቆብዕ ኣይነበራን ድዩ? እንታይ ክነብራ ደኣ? ንመጀመርታ ግዜኣ ሽዑ እንድያ ሒዛታ። ጎማኣ ከማን ዘይተቐልጠ። ከምዛ እንቃቑሖ እባ ሓምሽሽ ኢላ። ወይ ጓለይ፣ ወይ ነብሳን ገንዘባንሲ ኣብ ሓንቲ ደቂቕ ስሕቕ ኢላስ ጥፍእ። ወይ ኣነ ጓለይ። ያ ጀማዓት ልኬር፣ ኣቦይ ብላታ በርሀ ዝበሃሉ ነይሮም ኣብ ገዛውትና። ወዶም ሞቶ ገዚኡ፣ ባባ፣ ሞቶ ይመርቐለይ ኢሉ። ኣቦይ ብላታ በርሀ ከኣኒ፣ ዝወደይ፣ ሳንዱቕ ሬሳኻኸ ተማሊእካ ዶ ኣይብልዎ? ሓቆም እዮም። ሞቶ ገዚእካ፣ ዱልዱል ቆቢዕ ካስኮ፣ ገጅፍ ጃኬት ጌርካ ሃዲእካ ተዘይዘዊርካ፣ ሸተት ኢልካ ናብዛ ምድርኻ፣ ቁሪ ወሲድካ ናብ ሆስፒታልካ፣ ብድሕሪኡ ኸ ናብዛ ጉድጓድካ። ስለዚ ምጥንቃቕ እያ ተዋጽኣካ። ያ ጀማዓት ልኬር፣ እዘን ኣቐዲምና ንፈልጠን ሞቶ መሻክል የብለንን። መላኪን እዘን ሕጂ መጺኤን ዘለዋ ቻርጂ ታርጋ የብለንን። ዚዛ ይብላ ወሕን ዚዝ፣ ያኒ ነዛ ከተማ ወላሂ መሻክል ኮይነን ኣለዋ። ከምዛ ናይ ዓምና ዴናታ። ኣይዋ፣ ላኪን እንታይ ይሰምዓና? ኣንታ ዑስማን ወደይ፣ ክንደይ ድዩ ዋግአን? ዋጋ ኣይልኤን መስለኒ። ዋ፣ ካን ብእግሪ ያዕቑባይ እኮ እየን ኮይነን። ስጋኻ። ናይ ምምዝሐን ኮይኑ ተጸልአን ብዓይኒ ሃልኪ ነዳድን ብከላ ኣየር እንተርኢናየን እውን ትኪ ኣልቦ ስለ ዝኾና ኣገዳስቲ ክኾና ክኽእላ እየን። እቲ ጸገም ግን ኣብ ኣጠቓቕመን እዩ ኮይኑ ዘሎ። ብሽክለታ ዘዊሮም ዘይፈልጡ መንእሰያት ክሕዝወን ከለዉ ኣብ ሰብን ንብረትን ሓደጋ የውርዱ ኣለዉ። መዓስ እዚ ጥራሕ ያ ሚካል? ኣወለን ሕጊ ተራፊክ ዘይፈልጡ ትሕቲ ዕድመ ካስኮ የብሎም፣ ኣበይ ደው ትብል፣ በየን ትጥወ፣ ኣብ መስቀላዊ መንገዲ ንመን ቀዳምነት ትህብ፣ ኣበይ ትዕሽግ ዘይፈልጡ፣ ወላሂ ነዛ ከተማ ያኒ ዕግርግር እትዮምና ኣለዉ። እዚ ከኣኒ ዓቢ ገበን እዩ። ዝገርመኩምሲ ሓንቲ ኣደ እንድያ ቆልዓ ሓዚላ። እቲ ሰብኣያ ከኣ ከምዘን ሓደሽቲ ሞቶ ከምአን ሒዙ ኣጓራቢትዋ ነይሩ። ብቕድሚኡ ኸ ሓደ ንእሽተይ ወዱ ነይሩ ምስኡ። እታ ሰበይቲ ኸኣ ጥንስቲ ትኸውን። ትኸውን እወ። ሕጂ እዚኦም ሓደጋ እንተጋጢምዎምሲ ስድራ ምሉእ ተኾይና ኣላ። ጸኒታ። ጸኒታ። ብቐዳማይ ከ ኣብ ሆስፒታል ሓሊበት ክንበጽሕ ኢልና ንኸይድ። ገሊኣ ምርኩስ ሒዛ ሰልፈፍ ሰልፈፍ ትብል። ገሊኣ ኸ ኢዳ ተጀናኒና ጎርበብ ጎርበብ ትብል። እዋ፣ እዚኦም እንታይ ዝኾኑ እዮም ትብልካስ፣ ሕጊ ዝጠሓሱ ሰብ ብሽክለታታትን ሰብ ሞቶታትን ኣይብሉና? እሞ ስለምንታይ እዮም ነቲ መቕጻዕቲሲ ከምዚ ናይ ጽዕነት ኣድጊ ድሕንን ኣቢሎም ልጥጥ ደብልዎ? ኣነ እኮ መቕጻዕቲ ወሳኒ ኮይኑ ይስምዓኒ። ዋ፣ ንኽንደይ ኢልካ ኢኻ እሞ ክትቀጽዕ? ኣነ ከም ዝመስለኒ ግን ነዘን ብጸሓያዊ ጸዓት ዝሰርሓ ሞቶታት ኩላተን ናተን ኣውቶስካላ ተዳልዩለን ንኹሉ ዝዝውረን ልክዕ ከምዚ ማኪና ዝዝውር ሕግታት ትራፊክ ተዳልዩ ብጽሑፍ ተፈቲኖም መምርሒ ፍቓድ ክወሃቦም ኣለዎ። እሞ ከምዚ እንድሕር ኮይኑ እኮ ቁጽሪ ሰሌዳ ክወሃበን ኣለዎ። ያ ጀማዓት ልኬር፣ ትማሊ እዩ ንስራሕ ገጸይ እናመጻኹ ሓንቲ ዓባይ ሰበይቲ ሞቶ ሒዛ፣ ያኒ ካብ ኣልባ ናብ ባር ቪክቶርያ ገጻ ትኸይድ ነይራ ንላዕሊ። ክንዳይ ዶ ትኸውን? ማዳም ንስኻ እውን ንእሽተይ ኢኺ። ንሳ ዓባይ እያ። ኣይዋ። እቶም ሰባት ንዓኣ ምስ ረኣይዋ ገሪምዎም፣ "ሄ፣ ሄ፣ ጅግና፣ ሄ፣ ሄ" ይብልዋ። ንሳ ኸኣ ንፊረና ሒዛ ጠጠው ኢላ ተጊጋ፣ ያኒ። ኣነ ያኒ ሞቶ ክዝውር መሰል የብለይን ኢላ ንሓደ ቅጥን ዝበለ ደል ነይራ ክትሓንቆ። መስክላ ገይራ እኮ፣ መስክላ፣ መስክላ። ወላሂ። ሓቆም እዮም ኣባይ ዓሊሲ። ጎረቤትና እንድዮም ናይ ከተማ ዓባይ ኣውቶቡስ ኣውቲስታ እዮም። ንግሆ ክትስኡ ከለዉ እንታይ ኢሎም ይጽልዩ? "ኦ ረቢ፣ ካብ ህዉኽ በዓል ብሽክለታ ኣድሕነኒ" ኢሎም እዮም ጸልዮም ስራሕ ዝወፍሩ። እሞ ከምዚ ናይ መኪና መድሕን ዝእቶ ዘሎስ ነተን ብሽክለታታት ከ መድሕን ዘይኣትውለን? ሓቂ ከለኻ ኣዙ፣ እቲ በዓል ብሽክለታ መድሕን ኣትዩ ተጸኒሑ እኮ እቲ ሰብ ብቐሊሉ ምተሓከመ። ከም ገለ ኢሉ ሞት ተጋጢሙ ኸኣ ነቶም ድሕሪኡ ገዲፍዎም ዝኸይድ ስድራ ቤቱ መጠወሪ ኾኖ። እዋይ እዞም ኢንሹራንስ ዝረኽብዎ ንግሆ ንግሆ ዕዳ ብሽክለታ ክኸፍሉ ትኸኽ ክብሉ። ኣይረድ። ወይ መባረክ። ዎ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽም ከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። መጺኡ። ኣታ ማህቡል ሽወያ ነብስኻ ትሓልየላ ኣይትኽእልን? እውይ፣ በጃኹም እዛ ጤል ስምዕዋ፣ ካብኡ ትልብም። ዓቕለይ ጸቢብ እንተበለቶስ ነብስኻ ዘይሰምዕ። ዋ፣ ከመይ ገይሩ ክሰምዓ? ትርእየኒ ከለኺ ኣብ እዝኑ ኤርፎን ኣእትዩ ጓይላ ይወርድ ዝሰምዕ ዘሎ። መስክነይቲ ጤል ዝማጎተላ ዘይብላ። ቅድሚ ሞት ዘሎ ሕልፈት ድዩ ዝበሃል? ቅድሚ ብኻራ ምሟታስ ብገመድ ዓቕላ ጠቢባ ተሓኒቓ። ዋ፣ እንታይ ክትገብር ኢኻ ናብዚ ሒዝካያ መጺኻ? ዋ፣ ምሽ ዓሚ ናብዚ ኣሎ ክማልኦ መጺአ። ያ፣ እዚ ስኮደርያ እዩ ዋላ ቤት መግቢ ጤል ሒዝካ ትመጽእ? በዚ ጤል ተሰኪምካስ በቲ ኸኣስ ንዓምና ከተገርቡ ሓሲብካ? ብድሕሪትካ ቀራን ጤል፣ ብቕድሚትካ ኸኣ በራሕ በጊዕ ሒዝካ በዚ ከተማ ሸረረረረ። ኣምሺ፣ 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 ኣምሺ። ኣየ ተተይ፣ ኣይትሰኣን። ወይ። ወይ ሓወይ፣ ወይ ሓወይ፣ ወይ ሓወይ። እንታይ ረኸበካ? ሀ? ኣንታ ሓንጣል ሓወይ፣ ንስኻስ ባይ ትተሃረም፣ ኣንታ ኣቦ ድኻ፣ ኣቦ ኩሉ። መስፍን ለካምየይ፣ ንስኻ ምስ ደወልካለይ፣ ቴሌፎነይ ኣብ ጁባይ ከእቱ ክብል እየ ምስ መኪና ተላቲመ። እሞ እቲ ዝሃረመካ ኣትሒዝካዮ ዶ? እንታይ ከትሕዘሉ? ንኹላህና እግዚኣብሄር ኣውጺእና ኣሎ። ደሓር ከኣ መብርሒ ፍቓድ ኣይነበሮን ኢሎም። ሕጂ ግርም ጽብቕቲ ኮይና ክካላ፣ ጽብቕቲ ኣጋጣሚ ሓንጣል ዓርከይ። እሞ ኣሲርካዮ ዶ? እንታይ ከእስሮ? ንሱ ክሃርመኒ ኢሉ ካብ ገዛ ኣይወጸ፣ ኣነ ክህረም ኢለ ካብ ገዛ ኣይወጻኹ። ሓንጣል የማናይ ኢድካ እኮ ኢኻ ተሃሪምካ ዘለኻ። የማናይ ኢድ ትሰርሖ ትፈልጦ ዲኻ? ሀ፣ እሞ ስቕ ኢልካ ኣፋኒኻዮ? ዋ፣ እንታይ ኾንካ ከ ሽዑ ንሽዑ ንዓይ ዘይትድውለለይ? ሕጂ እውን እቲ ዝሃረመካ ዋላ መምርሒ ፍቓድ ኣይሃልዎ፣ እወ። እታ መኪና ኢንሹራንስ ተልይዋ ጽቡቕ። እንተ ዘይብላ ኸኣ ዝበለጸ። እወ፣ ምኽንያቱ የማናይ ኢድ ሴርካ ዝኽየድ ስቕ ኢልካ ኣይኮነን። ሕጂ ቴሌፎኑ ጥራይ ናይቲ ዝሃረመካ ሃበኒ። መስፍን፣ ሕጂ ኸኣ ኣብ ኢደይ ክድለል ደሊኻ? እቲ ወዲ ድዩ ተጋግዩ፣ ኣነ ድየ ተጋግየሲ ጉዳይና ትራፊክ ሒዞሞ ኣለዉ። ከከም ገበንና ኸኣ ንቕጻዕ። ሓንጣል፣ ንዓባ ዋዛ ኣይትርኣዮ። የማናይ ኢድ ማለት እኮ ፍርቂ ኣካላት ናይ ወዲ ሰብ እዩ። ሕጂ እቲ ጉዳይ ከመይ ጌርና ጥራይ ንጀምሮ ንላዘብ? ቴሌፎን ጥራይ ሃበኒ። ኣታ ስቕ እስከ በል፣ ሕጂ ቅሊልለይ ኣሎ። እንታይ ገበርኩኻ ኣንታ መስፍን? ሕጂ ኸ ሓሙሽተ ዲኻ ደሊኻ? ሓንጣል፣ እሞ ንዓኻ እንታይ ይምልከተካ? ከፋሊ እዩ ዘለዎ። ደሓር ከኣ ኢንሹራንስ ብሚእታዊት ስለ ዝኸፍሉ፣ ኣነ ኸኣ ብሚእታዊት እየ ዝወስድ። እወ። እዚ ኸኣ ዋዛ ነገር ኣይኮነን ሓንጣል። ምስ ኢንሹራንስ ተማጒትካ ክትረትዕ ምኽኣል ማለት እኮ ከቢድ እዩ። ኣታ፣ ኢድካ ኣይተሃረምካ፣ እግርኻ ኣይተላሕጸጽካስ፣ ሓንጣል ብዝተሃርሞ ንስኻ ብሚእታዊት ክትክፈል። በላ፣ ጀምር እሞ፣ ደሓር ኣብ መወዳእታ ንሪኦ። ደለኹ። ሓንጣል፣ ምስ መን ንገጥም ከም ዘለና እባ ፍለጥ። ኣብዚ ነዋፍሮም ሰባት እኮ ቀለልቲ ሰባት ኣይኮኑን። ሕጂ ከም መበገሲ፣ እወ። ክልተ ነናይ ሓሙሽተ ክትበል። ክልተ ነናይ ሓሙሽተ? እወ። መስፍን፣ ሓደጋ እኮ ወዝቢ እኮ እዩ። ዋ፣ ደሓር ከኣ መን ከም ዝሃረመኒ ፈሊጥካ ዲኻ? ዘወልዲ። ኣንታ ዘወልዲ ይኹን ዋላ ሃብተወልዲ እንታይ ገደሰካ ንስኻ? ኣታ ኣስተውዕል። ዋይ፣ ዘወልዲ ሰብኣይ እዛ ምሳይ ትሰርሕ ነበረት ልዋም እዩ። ኣሃ። እሞ እንታይ ደኣ ወዝቢ እዩ ትብለኒ? ዋ፣ ወዝቢ ወይ? ቸት፣ እዚ ደኣ ኮነ ኢሉ ሕኒኡ ክፈዲ ደልዩ እምበር ናይቲ ካብ ስራሕ ዝሰጎካያ። ከምኡ ድዩ? እንታይ ደኣ? እሞ ሕጂ እቲ ጉዳይ ከመይ ከመይ ጌርካ ኢኻ ክትሕዞ? ኣንታ ዝናባይ ግደፎ። እቲ ወረቓቕቲ ንምድላው ስብሕ ዝበለ ገንዘብ ክነውጽእ ኢና። ደሓር ከኣ ሓንጣል ክትፈልጦ ዘለካ፣ እወ። ዕሙኽ ኣቢላ ዝሃበት ኢድ፣ እወ። ካዕበት እያ ትቕበል። ሕጂ ቅድም ቅድም ኣብቲ እንዳ ትራፊክ ከይድና፣ እቲ ጌጋ ናይቲ በዓል መኪና ምዃኑ ከነመስክር እንተኽኢልና፣ እቶም እንዳ ትራፊክ ከኣ ጽቡቕ ገይሮም ወረቐት እንተጽሒፎምልና፣ ኣብቲ ቤት ፍርዲ ናይ ኢንሹራንስ ክሰልጠና እዩ። ሓንጣል፣ እዚ ንምትግባር ግን ማኒ፣ ማኒ፣ ማኒ። ኣታ፣ በል እስከ፣ ዓሚኹካ ኣዕሙኸና። እዋይ። እውይ፣ ዓምና! ኣታ ሓወይ፣ እንታይ ኮንካ? እንታይ ኣጋጢሙካ? ውይ፣ ኣቲ ቃንዛ እንዲ እሞ። ደሓን ዲኻ ኣቲ ዓምና? እዋይ፣ ደሓን እየ፣ ደሓን እየ፣ ደሓን እየ። እዋይ፣ ኣቲ እንታይ ክድሕን ደኣ? ኣይ፣ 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 ዋይ፣ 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 ዋይ። ቃንዛ ኣለካ ማለት እዩ ዓምና። እዋይ፣ እስኪ። ቃንዛ። ዋይ። ኣቲ ተሓዝዮ። የቐንዝወካ ኣሎ ማለት እዩ ዓምና? ምስ መኪና እየ ተላቲመ። ሚካኤል ኣቦይ ሎማዓንቲ ንዓይ ዝገበረለይ። ስማዕ እንዳ ኣምነ፣ ኣቦይ ሚካኤል እዞም ጥቓ ስራሕና ዘለዉ ንሶም ድዮም ኣልዒሎምኻ? ስቕ በል ኣታ፣ እንታይ ከልዕለኒ ደኣ ከምዚኣ ገይሩ ካብ መዓት እምበር ስቑቕ ኣቢሉ ኣውፂእኒ። ኣሃ፣ ዘቒቕካ ድዩ? ኣብ መሰበኒ ድዩ? ኣብ መኹዓቲ ድዩ? ወይስ ኣብዚ ናይ ፓስታ መዝቆቕ ድዩ? ስቑቕ ኣቢልካ። ወይ ኣታ ናትካ ኸዓ እቲ ቃንዛ ሓይሽ ካብ ዘረብኡ። ሓሳብ ሞ ግልግል ንበለሉ ንፋስ ንሃቦ። ሓሳብ። ወይ ዓምና ማዕረ። ኣታ ሓወቦይ ብሩኽ፣ እንቋዕ ደሓን ካልእ ኮይኑ ይመጸ። እዋይ፣ ሓቂ ኣሚካይ። ትንፋስ ሰብ እኮ ኣፋፍ ኣለዎ። ኣቲ ማክዳ፣ ንዕሞ ኺዲ ካርቢ ኣምጽኢ። ኣብ ማይ እልኽ ኣቢልና ቱፍቱፍቱፍ ኢልና ንጽግጽግ ከነብለሉ፣ ኣቲ ነብሱ ኸኣ እስር ነብለሉ እዛ ጓል። ኡፍ፣ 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 ኡፍ ኢልኪ ዲኺ ከተዕብዮ ደሊኺ ወይሲ እናልኪ ኢኺ ከተዕብዮ? ባእ! ጥፍጣፍካ ከ መዓስ እዩ መድሃኒት ዝኾን? እዋይ፣ ኣዘኪርኩምኒ። እቲ ንኣሽቱ ከለና ሽግለታ ክንላመድ ከለናሲ፣ ምሽ ክንቅል ኢልና ንወድቕ። ልዕጥጥ ምስ በልናስ፣ ኣውፅእ ኣቢልና ሽንቲ ኳይ ትኒ ነብለናስ፣ ኣብ ቐላብ ካይ ተሓው ቅብርት ትብል። ዓምና ትኒ እንዶ ከብለልኪ። ትኒን ከተብለለይ ቴኖ። ኣታ ተተ፣ ስእልካ ዘይተጻሕፈስ ከይተንብብ። ያ ዓምና፣ ነቲ በዓል ማኪና ኣይረኣኻዮን ወላ እንታይ? ወንሱ ኸ ክሳብ ከምዚ ዝሃርመካ እንታይ ይገብር ነይሩ ያ ኣኸይ? ኣንታ እቲ ተካለይ ዝኾነ መስፍን ደሎ ምስኡ ቴሌፎን ክዛረብ ጸኒሐ እኮ እዛ ኩላ ረኺበ ዘለኹ። እቲ በዓል ማኪና ኸኣ ሞባይል እንዳተዛረበ መኪና ዝውር ነይሩ። ዋይ፣ መስፍን ደኣ ኩሉ ርከቦ፣ ዋላ ፈሊጡ ህሪምካ ኸውን። እንቋዕ ንኣውያት ኮነ እሞ፣ እንቋዕ ንደሓን ኮነ ድያ ትብል ሓትነይ። ወይ፣ ኣደይ ደሓንኩም ይበሃል። እንቋዕ እሞ ተዓለለ፣ እንቋዕ እሞ ተዓለለ እዩ ዝበሃል። እንዳበልኩስ እምበኣር ሰሓቕ ተራእይካ። ዕልል እዩ እዚ። ኣየ ንስኻ፣ እስኻ ሽጉርቲ ኸቢራ፣ ኮሚደረ ተሳኢና እናበልካ ሃነፍነፍነፍነፍ ትብል ኔርካ ትኸውን። እቲ በዓል ማኪና ኸኣ ማኪና ምዝዋር ገዲፉ ምስታ ኣፍቃሪቱ ብተላፊኖ፣ "ሃለው በበይ፣ ሃለው ሰወደይ" ይብል ነይሩ ክኸውን። እንታይ እንቲ እቲ ስዊቲ? ስዊቲ፣ ስዊቲ። ስዊቲ? ወይ፣ ኣርኪብካ ዓስኺ። ቋዕ ጥራይ ኣይተለኻኸምኩም። ሰብ ሽግለታ ኹን ማኪና እናዘወረ ካልእ ሓሳብ ክሓስብ የብሉ። እዋ፣ ምናዳ መኪና እናዘወርካ ተላፊኖ ምዝራብ እኮ ኣዝዩ ሓደገኛ እዩ። ወረ ናብ ከቢድ ሓደጋ እዩ ዝሸመካ። ወይ፣ ንስኺ ኸኣ ብኣፍካ ጸምማ። ወይ፣ ኣምላኽ ኣስቒልካ ኮይንካ እምበር፣ ካብ ሕጂ ምባል ትንክም ዘበልኻ፣ ኡይ፣ ኡይ ተትብል ሰብ ምጽእ ኣቢሎም፣ ርድእ ኣቢሎም ሕክምና ምስ ወሰዶም። ድሕሪ ኢንሹራንስካ ብኸሻሹ ገንዘብ ምሃቡኻ ነይሩ። ምሳኻ ክህሉ ነይሩ። እንታይ ክትገብር? ምበልኩሉ። ኣይ፣ ኣነ ብሆስፒታል ኣብ ስፒዳለ ደቂሰ ቁንዞ፣ ንስኻ ኸኣ ተደሊኻ ክትብኩር፣ ተደሊኻ ክትድንጉይ፣ እንተደሊኻ መዓልቲ ክልተ ሰለስተ ግዜ ክትቆርስ ዲኻ ደሊኻ? ኣታ ዕደ፣ ጅንደ ግዳይ ማይ ኣምጻለይ። ኢንሹራንስ ደኣ ንኽንደይ በጋሚዶታት ሕጊ ዝጠሓሱ እሞ ስቕ ኢሎም ክሕግዙ እዮም። እዋ፣ እሞ ንምንታይ ደኣ እቲ ወርሒ ወርሒ ኢሉ ዝወስዶ ገንዘብ ደኣ ንምንታይ ይገብሮ ማለት እዩ? ኣታ ስቕ በል። ዋይ፣ ንሳቶም ከማኻ ድዮም? ንሳቶም እኮ ብኸክንዲ ዕድሜኻ ዝተማሃሩ እኮ እዮም። ከማኻ መሲልካ? ኢንሹራንስ ክትኣቱ ከለኻ ምስቲ ዝህቡኻ ወረቐት ቅጥዕታትን ሕግታትን እውን ይህቡኻ እዮም። ኣታ ተተ ፋልሶ ዲዞ። ዋይ፣ ኣታ ዓምና፣ እንቋዕ ደኣ ኣምላኽ ኣውጸካ እምበር፣ እንተስ ኢንሹራንስ ክኽሕሰካ፣ እንተስ እቲ ዝሃረመካ ክኽሕሰካ ምስ ሰንከልካ፣ ኩሉ ናብራኻ እዩ ዝስንክል። ዋይ፣ ጸላኢና ካሕሳ ጸበ። ዋይ፣ ሓቅኻ። ያ ጀማዓት ልኬር፣ ኣወለን ንነብስኻ ክትጥንቀቅ ኣለካ። ካብ ዝኾነ መሻክል ሓደጋ ክትድሕን ማለት እየ። ዑስማን፣ ከምኡ ይኮነ። ሓደጋ እኮ መዓስን ኣበይን መጽእ ኣይፍለጥን እዩ። ንስኻ የማንካ ሒዝካ ከለኻ እኮ ሓደ ጽጋባ ዘሊሉ መጺኡ ኣብ ዝባንካ ተሓንጊሩ ማርሻ ቤት ክሰጥሓካ ክእል እዩ። ኣይዋ፣ እዚ መክቱብ ይበሃል፣ ጽሕፍቶ እዩ። ምሽ ኣለኩም ያ ጀማዓት ልኬር፣ ጥያራ እንድሕር ተጋምጢላ እቲ ሓበሬታ ምሽ ኣብቲ ብላክ ቦክስ እዮም ዝረኽብዎ። ዋላ እውን እንድሕር ተሓቢእካ ጽሕፍቶኻ እንድሕር ኮይና እታ መዓልቲ ኣይትሰርን ኢኻ፣ ጋሕ ትብል። ኣቱም ሰባት፣ ኩሉ ንኣምላኽ፣ ንረቢ፣ ንኪዳነ ምህረት ኣይነላግበሎም። ኣምላኽ ይኹን ረቢ እኮ ክሕግዘኩም ሰናይ ግብሪ ግበሩ እዩ ዝበለ። ንሕና እታ ንገብራ ብጥንቃቐ ንገብራ። ሽዑ ባና ዝወርድ መጉዳእቲ ኸኣ ይውሕድ። እወይ ሓቅኺ፣ እወይ ከማይ ኣየማስልኩም። እወ። ኣሜን። ኣሜን። ንዓኻ ኣየማስለና። ሃሎ፣ ኣቶ ዘወልደ ሓቀይ? እወ ዘወልዲ፣ መን ክብል? እወ፣ ኣነ መስፍን እየ፣ ናይ ሕጊ ኣማኻሪ። ኣቶ ዘወልዲ፣ ኣብ ልዕሊ ሓደ በዓል ብሽክለታ ሽማግለ ሓደጋ ፈጺምኩም ኔርኩም። እሞ ብዛዕባኡ ክንዘራረብ እንድየ ደልየኩም። ሕራይ ጽቡቕ። እሞ ኣበይ ክረኽበኩም? ግን ስምዑ እንዶ ኣቶ መስፍን፣ ኣይደሓናን ዲና? ደሓን ዶ ኣይኮነን እዩ? ሞት፣ ሞት? ወይ ኣነ፣ ወይ ኣነ ቁርሱስ፣ ወይ ኣነ ርጉም። ኣንታ እንታይ ኢኻ ትስምዓኒ ዘለኻ? መን መይቱ ኢሉካ? ቅድም ባወዳእኒ ዘይሰማዕካኒ? ኣነሲ ሞት ካልኣይ የብላን ክብለካ ኢለ እየ። ኡፍ፣ ኣይ ሰንቢደ እንድየ ጸኒሐ። እንቋዕ በል ሞት ኮይኑ ይመጸ። ካብ ሞት እዩ ድሒኑ እምበሪ፣ ኣዝዩ፣ ኣዝዩ ተሃስዩ ስለ ዘሎ ብዛዕባኡ ክንዘራረብሲ፣ ኣብዛ ኮመሰራቶ ሓማሴን ዶ ክትመጸኒ ትኽእል? ሕራይ፣ ሕራይ። ወረጋ ኣብ ጥቓኻ እየ ዘለኹ። መጻኹ፣ መጻኹ፣ መጻኹ። ሕራይ፣ ጽቡቕ። ዛዕባ እጽበየካ ኣለኹ። ሕራይ ኣቶ መስፍን፣ በል እዚኤን ደሓን ገለ መሳለጥያ ተኾና ኸኣ። ውይ! እየ ኣቶ መስፍን። ስማዕኒ ዘወልዲ፣ ኣነ ነገራት ኣብ መፈጸምቱ ምስ ኣብጻሕኩ እየ ገንዘብ ዝቕበል። ሕጂ ወደሓንካ። በቃ? እዋ። ሕራይ። ኣቶ ዘወልዲ ሓንሳብ ዶ ቅርብ ክትብለኒ? እወ፣ እንታይ መስለካ ኣቶ ዘወልዲ? ነቶም ሰብ ጉዳይ ኣነ ብርክት ዝበለ ገንዘብ ክህቦም እየ። ዳሕራይ ኢና ምሳኻ ሕሳብ ንገብር። እወ። እዚኣ እያ። ሰብ ብመሰረቱ ኣብ ዓለም ክነብር ዘድልይዎ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ብጉጅለ ዝእቶ ናይ መድሕን ህይወት ካብ ዝህቦ ጠቕምታት፣ ኣብ ተጠወርቲ፣ ብሓደጋ ንዝስዕብ ሞት፣ ባህርያዊ ሞት፣ ካሕሳ ይህብን ናይ ቀብሪ ወጻኢታት ይሽፍንን። ሃገራዊ ኮርፖሬሽን መድሕን ኤርትራ፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን፣ ዕላምኦም ክሃርሙ ባይታ ክንፈጥረሎምን ምእንቲ፣ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። ክምብል በለ እሞ እንኳዕ ኣይተኻዕወ ድዩ ዝበሃል? ኣይፈለጥኩን፣ ተጋግየ፣ ካብ መቕጻዕትን ስንክልናን ሞትን ኣየድሕነካን እዩ። ኩሉ ስርዓት ገይሩ በብመገዱ እንተኸይዱ ጸገም ኣይከጋጥምን እዩ። ሰብ ብሽክለታን ሞቶን ኣብ ርእሲኦም ቆቢዕ ካስኮ፣ በዓል መኪና ድማ ሕጊ ትራፊክን ህድእ ኢሉ እንተተጓዒዙን መቐነት ቤልት እንተተዓጢቑን እቲ ዝወርድ ሞትን ዕንወትን ኣዝዩ እዩ ዝጎድል። ስማዕ፣ ኣነ ዘወልዲ ክሃርመኒ እሞ ክከሓስ ኢለ ካብ ገዛ ኣይወጻኹ። ንስኻ ኸኣ ንዓይ ክትሃርም ኢልካ ኣይወጻኻን። እ? ቅድሚ ሕጂ ኸኣ ባእሲ የብልና፣ ጉርፍጥ የብልና፣ ጽልኢ የብልና። እ? ሕጂ ኸኣ እዚ ካብ ኣፍ ደቅኻ መንጊካ ኣምጺኻ ጤልን ኣበስንቲ ጠስምን ንዓይ ክትበኒ ኣነ ክበልዖ ሓራም። ኣቶ ሓንጣል፣ እንኳዕ እሞ ክልቴና ኣብ ሓደጋ ኣተና፣ ብዓቢኡ ድሕነት ህይወትካ እዩ ዘገድሰና። ኣቦ ስድራኻን ኣቦ እዞም ሰራሕተኛታትካን ክትከውን ከኣ ኣብቂዑካ ኣሎ። እዘን ኣምጺኤን ዘለኹ ከኣ፣ ጥሜት ሃልዩካ ክኽሕሰካ ኢለ ዘይኮንኩ፣ ንመጻኢ ኣባይን ኣባኻን ዘሎ ሕውነት ንምምስራት፣ ዝምድና ንምፍጣር ኢለ ዝገብሮ ዘለኹ እዩ። እወ፣ ሓቅኻ። ስማዕ እንዳ ሓንጣል፣ እንታይ እዛ ኣብ ደገ ዝሪኣ ዘለኹ ዕባራት እየን? ቀደም ከምዚኤን ዓይነት ኣጣልሲ፣ ከምዚ ሓደ ንእሽተይ ባእሲ ወይ ጽልኢ ንዕኡ ንምዕባይ ኢና ንሓርደን ኔርና። ደሓር ከኣ ወደይ፣ ንመን እያ ክትመስል? መባድልቲ ኢድካ ጥራይ ከይትኸውን፣ ከይተሕመኒ ጨርቀይ ከይተደርብየኒ። መስፍን፣ እንቋዕ ደሓን መጻኻ። ስለቲ ጨለ ዘረባኻን ሓልዮትካን የቐንየለይ። ዘወልዲ ኸኣ ንዓይ ከይፈለጠ እዩ ሃሪምኒ። እ? እዛ ጤልን ኣበስንትን ጠስምን ከኣ ንዓይ ክርእየኒ ኢሉ እዩ ሒዝወን መጺኡ። ውይ! ኣበስንቲ! ኣታ ሓንጣል! እዛ ወርቅን ብሩርን ተፍሪ ኢድካሲ ብሓንቲ ኣበስንትን በዛ ተካል ትርኢታ ጥቅዕቲ ጤልን ክትልውጠን መሪጽካ? ሓንጣል፣ ልግዐ ካብ ኣፍካ ኮዖል። ደሓራይ ከይትጠዓስ። ደሓር ከኣ ኢንሹራንስ ዝኸፍሎሲ ንስኻ ጻድቕ ትኸውን? እንታይ ደኣ ኾንካ ኣቶ መስፍን? እዚ እኮ ኩላህና ብሓንሳብ ንምስሖ እዩ። ንዓሞ መን ኢኻ? ንዓ ሕረዶ። እ? ወይለይ፣ እቲ ሞያ ይወፂኒ። ዑስማን! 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 ዑስማን፣ ንዓ ሓግዘኒ። ዓዛቢትን መክንያን ከዓ ሽጉርቲ ምተራ። ኣደዳ፣ ኣደዳ፣ ንስኽን ከዓ ማይ ቀረባለይ። እ? ኳትሮ፣ ኳትሮ፣ ኦቶ ክገብረ። መስፍን፣ ሓደጋ እኮ ወዝቢ እዩ። ጽባሕ ንግሆ እውን ንዓኻ ከጋጥመካ ስለ ዝኽእል፣ ወነምንታይ ኢኻ ጸጽቡቕ ዘይትሓስብ? መስፍን፣ ቁስሊ ሓዋያ እዩ። ኣነ ኸኣ ብዕርቂ ዝዳነይ እምበር ካሕሳ ዝበልዑ ኣይወለዱንን። ንስኻ ኸኣ ተደሊኻ ኪድ ኣብቲ ጽርግያ ተሰጣሕ እሞ ብድሕሪኡ ካሕሳ ትበልዕ። ወረ እቲ ናተይ ዋላ ትድርቦ። እዋ፣ ሓንጣል፣ ዝዳለለየሉ እኮ ርሑቕ ኣይኮነን። ንስኻ ግን ካብ ጽላለኻ ምሕረት የውርደልካ። ግዳ ኺድ። ምሕረት ካብ እግዚኣብሔር እዩ። ኪድ ተበቆስ። ዋእ፣ በቦኻ ኢለካ እባ። ናበይ ክትከይድ? ቁሩብ መኣዲ ገዲፍካ? ወይለከ፣ በዞም ኩሎም ፈጠርትኻ። እቲ ገንዘብ ተተረፈካ ከብድኻ ትመልእ። ክሊስኻ! ውላ ኣይትርከቢ። ዋእ፣ ንርእስኻ ግበረልካ። ኣያ መስፍን። እንታይ ደሊኻ ንስኻ? ምናልባሽ እታ ሽግለታኻሲ ናይ ቀደም ናይ ጥንቲ ስለ ዝኾነት መኪና ኣምጺኦም ኣናጊዖም ተገዲፎምኻ። እ? ጠስምን ጤልን ተምጺኦም ንዓኻ ጽዋዕ ሓራይ። እንታይ ክትገብራ? እጠባባዕልካ። ናትካ ችንከ ችንከ ደሽ ክገብረልካ።